ሰላም፣ ከመይ ኣምሲኹም ዝኸበርኩም ተዓዘብትና? ሰዓት 9 ኣኺሉ ሎሚ ሰሉስ 23 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ንኡስ ዞባ ዓዲ ቀይሕ መደብ ንኡስ ርቡሕ ቃጽዖ ንምስፋሕ ይስራሕ ከም ዘሎ ክኢላታት ገሊጾም። 20 ሰነ መዓልቲ ሰማእታት ኤርትራ ኣብ ዝተፈላለያ ሃገራት ብልዑል ሓበንን ክብርን ተዘኪራ። ኣብ መደበር ፈልሲ ዒላ በርዒድ መደባት ምግራብ ንምዕዋት እኹል ፈልስታት ከም ተዳለወ ተሓቢሩ። ኣብ ዜናታት ወጻኢ፣ ሰሜን ኮርያ ከም ወናኒት ኒውክለሳዊ ኣጽዋር መጠን ግቡእ ቦታኣ ብምሓዝ ኣበርክቶ ክትገብር ከም እትደሊ ኣፍሊጣ። ህንድን ቻይናን ኣብ ምምዕባል ክልተኣዊ ዝምድናታት ዘተኮረ ሰፊሕ ዝርርብ ኣካይደን። ሩስያ ኒውክለሳዊ ኣጽዋር ዝስከማ ስትራቴጂያውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ባረንትስ ኣብሪራ። ዝርዝር ዜና። ብመደብ ንኡስ ርቡሕ ቃጽዖ ሕርሻ ዝሕረስ መሬት ውጽኢቱ ኣተባባዒ ስለ ዝኾነ ሓረስቶት ብግቡእ ክጥቀሙሉ ክኢላታት ኣተሓሳሲቦም። ክኢላ ንኡስ ርቡሕ ቃጽዖ ሕርሻ ንኡስ ዞባ ዓዲ ቀይሕ ኣቶ ተስፉ ጣዕመ ሎም ዓመት ኣብ ምምሕዳራት ከባቢ ኣውህነ፣ ደርዓ፣ መንደፈራ፣ ሓይነባ፣ ተኾንዳዕን ማእለውያን 120 ሄክታር ብመደብ ንኡስ ርቡሕ ቃጽዖ ሕርሻ ክዝራእ ከም ተዳለወ ገሊጾም። እዚ ስጉምቲ ዝተወስደ ዝሓለፈ ዓመት ኣብ 64 ሄክታር ተፈቲኑ ውጽኢቱ ኣዕጋቢ ስለ ዝነበረ ከም ዝኾነ ድማ ኣብሪሁ። ሓላፊ ነቑጣ ምምሕዳራት ከባቢ ማእለውያን ተኾንዳዕን ኣቶ ተዓገስ ተኽለ ብወገኑ ኣብቲ ዝከታተሎ ነቑጣ 25 ሄክታር ምልማዕ መደብ ከም ዝወጸን ከም እተተግበረን ሓቢሩ። ክኢላ ልምዓት ቡቕሊ ኣቶ ኣብርሃም በየነ ብግዲኡ፣ ሓረስቶት ረብሓ ብመስመር ምዝራእ ብፈተነ ተገንዚቦሞ ስለ ዘለዉ ብርኩት እቶት ክሓፍሱ ትጽቢት ከም ዝግበር ገሊጾም። ብመደብ ንኡስ ርቡሕ ቃጽዖ ሕርሻ ኣብ ዓመት ሰለስተ ግዜ ከም ዝዝራእ ዝጠቐሱ እቶም ክኢላታት፣ ኣብ ቀዳማይ እብረ ስርናይ፣ ዕፉንን መሸላን፣ ኣብ ካልኣይ እብረ ጥረታት፣ ኣብ ሳልሳይ እብረ ድማ ናይ ቅብእ ኣዝርእቲ ከም ዝለምዕን ጽቡቕ እቶት ከም ዝህብን ይገልጹ። ናብ ካልእ ዜና ምስ ንሰግር፣ 20 ሰነ መዓልቲ ሰማእታት ኤርትራውያን ኣብ ዝነብሩለን ሃገራት ሽምዓን ጥዋፍን ብምብራህ ናይ እግሪ ጉዕዞ ብምክያድ ከምኡ እውን ነታ ዕለት ብዝገልጽ ስነ ጥበባዊ መሰናዶታት ብልዑል ሓበን ተዘኪራ። ጋዜጠኛ ኣርሴማ ኣስመሮም ከካብ ቦትኡ ዝበጽሓና ሓበሬታ ኣብ ሓደ ጸብጻብ ኣዋሂዳቶ ኣላ። ዳናይ ተስፋዝጊ ከተቕርቦ እያ። ኣባላት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ብ19 ሰነ ኣብ ቀጽሪ ኤምባሲ ኣብ ዝወደብዎ ናይ ዝኽሪ መደብ፣ ፈጻሚ ጉዳያት ኤምባሲ ኤርትራ ኣቶ ቢንያም በርሀ ኣብ ዘስምዖ ቃል፣ ኤርትራ ንኹሉ ተጻብኦታት ብምምካት ናጽነታን ልኡላውነታን ዓቂባ ኣብዚ ደረጃ እዚ ዝበጽሐት ሳላ ዝኸፈለቶ ረዚን መስዋእቲ ከም ዝኾነ ብምጥቃስ፣ ኣብዛ ረዛን ዕለት ማዕረ ማዕረ ዝኽሪ ሕድሪ ሰማእታትና ንምትግባር ዝኣተናዮ መብጽዓ ከነሐድስ ከም ዝግባእ ኣዘኻኺሩ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ዝተፈላለያ ከተማታት ሽወደን ኣብ ዘካየድዎ ናይ ዝኽሪ መደብ፣ ማዕከን ሕድሪ ሰማእታት ንምስሳን፣ ሰላም ሃገር ንምዕቃብ፣ ከምኡውን መደባት ልምዓትን ህንጸትን ንምዕዋት መብጽዕኦም ኣሐዲሶም። ብ20 ሰነ ኣብ ከተማ ስቶክሆልም ኣብ ዝተኻየደ ስነ ስርዓት፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኒቭያ ኣቶ መሓመድ ዓሊ መሓመድ ስዒድ፣ ስድራ ስዉኣት ምንባይ ናይ ቀዳምነታት ቀዳምነት ከም ዝኾነ ብምጥቃስ፣ ዜጋታት ኣብ ዝሃለዉ ሃልዮም ነዚ ሃገራዊ መደብ ዝገብርዎ ኣበርክቶ ከዕዝዙ ኣዘኻኺሩ። ኣብቲ ኣጋጣሚ 106,300 ክሮነር ሽወደን ንመሰሰኒ ማዕከን ሕድሪ ሰማእታት ተወፍዩ። ኣብ ተመሳሳሊ ዕለት፣ ኤርትራውያን ነበርቲ ከተማታት ዴንማርክ ሰማእታቶም ኣብ ዝዘከርሉ ገንዘባዊ ወፈያታት ከም ዝገበሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኤርትራውያን ነበርቲ ዱበይን ኣቡዳብን ሕቡራት ኢማራት ዓረብ በብወገኖም ኣብ ዝወደብዎ ናይ ዝኽሪ መደባት፣ ስድራ ስዉኣት ንምሕብሓብ ንዝኣተውዎ መብጽዓ ኣብ ዘሐደስሉ፣ ኣብ ኣቡዳቢ ኣብ ዝተኻየደ ናይ ዝኽሪ መደብ 4,780 ደርሃም ንመሰሰኒ ማዕከን ሕድሪ ሰማእታት ተወፍዩ። ብኻልእ ወገን፣ ኣብ ፈረንሳ ዝነብሩ ኤርትራውያን በብከተምኦም መዓልቲ ሰማእታት ኣብ ዝዘከርሉ፣ ፈጻሚ ጉዳያት ኤምባሲ ኤርትራ ኣቶ በረኸት ጳውሎስ ኣብ ፓሪስ ኣብ ዝተኻየደ መደብ ኣብ ዘስምዖ ቃል፣ እታ ዕለት ህዝቢ ኤርትራ ናጽነትና ኣብ ምምጻእን ልኡላውነትና ኣብ ምኽባርን ህይወቶም ንዝወፈዩ ጀጋኑ ደቁ ዝዝክረላ ረዛን ዕለት ከም ዝኾነት ብምግላጽ፣ ስድራ ቤቶም ንምንባይ ነፍሲ ወከፍ ዜጋ እጃሙ ከበርክት ተላብዩ። ኣብ ሕቡራት መንግስታት ኣሜሪካ፣ ኣብ ኮሎምበስን ሲንሲናቲን ኦሃዮ፣ ሃሪስበርግ ፔንሲልቬንያ፣ ፊላደልፊያ፣ ኦክላንድ፣ ካሊፎርኒያ ፎኒክስ፣ ሲያትልን ከባቢኣን፣ ከምኡውን ራሊ ኖርዝ ካሮላይናን ዝነብሩ ዜጋታት በብወገኖም ኣብ ዝወደብዎ ስነ ስርዓት፣ ንሰማእታቶም ብልዑል ሓበን ኣብ ዝዘከርሉ፣ ሕድሮም ንምትግባር ብሓድነት ኣብ መብጽዖም ጸኒዖም ከም ዘለዉ ኣረጋጊጾም። ተሳተፍቲ ብድምር 44,758 ዶላር ኣሜሪካ ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስዋእትን ክወፍዩ ከለዉ፣ ነበርቲ ሲያትል ብተወሳኺ ሓላፍነት ምንባይ 120 ስድራ ስዋኣት ወሲዶም። ኤርትራውያን ነበርቲ ምብራቕ ስዑድያ ደማምን ከባቢኣን ብወገኖም ኣብ ዝወደብዎ መደባት ዝኽሪ ሓበን ብድምር 17 ስድራ ሰማእታት ናይ ምንባይ ሓላፍነት ወሲዶም። ኣብ ካናዳ ድማ ኤርትራውያን ነበርቲ ቶሮንቶ፣ ካልጋሪ፣ ኤድመንተንን ሳስካቱንን ሕድሪ ሰማእታት ብልምዓት ንምድባስ ዘለዎም ቅሩብነት ኣረጋጊጾም። ብተመሳሳሊ ኤርትራውያን ነበርቲ ናይሮቢ ኬንያ ናይ እግሪ ጉዕዞ ብምክያድን ሽምዓ ብምብራህን ሰማእታቶም ብሓበን ዘኪሮም። እቲ ናይ ዝኽሪ መደባት ንቅያ ጀጋኑ ሰማእታት ብዝገልጽ ስነ ጥበባውን ባህላውን ዕዮታት ዝተሰነየ ነይሩ። ኣብ ንኡስ ዞባ ዒላ በርዒድ ተደኲና ትርከብ መደበር ፈልሲ ሩባ ዓንሰባ ኣብ ወቕቲ ክራማት ንዝካየድ መደባት ምግራብ ኣስታት 193,000 ፈልስታት ከም ዘዳለወት ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ሃብተ ስላሰ ገብረትንሳኤ ገሊጾም። እታ መደበር ፈልሲ ጸቒጣ ትሰርሓሎም ቁጽሮም እናወሓደ ዝመጽእ ዘሎ መበቆላውያን ኣግራብ ከም ዝኾኑ ብምሕባር፣ ኣስታት 150,000 ካብቲ ተዳልዩ ዘሎ ፈልስታት ናይ መበቆላውያን ኣግራብ ከም ዝኾነ ኣረዲኡ። እታ መደበር እተዳልዎ ፈልስታት ኣብ ዞባታት ዓንሰባ፣ ሰሜናዊ ቀይሕ ባሕርን ዘሎ ጠለባት ንምምላእ ከም ዝውዕል ጠቒሱ ድማ፣ እዚ ናይ ምትካል መደባት ኣብቶም ንጥፈታት ምዕቃብ ሓመድን ማይን ዝተኻየደሎም ማይ ኩዖታትን ስንጭሮታትን ጥራይ ከይተሓጽረ፣ ኣብ ኣብያተ ትምህርቲ፣ ትካላት ጥዕና፣ ኣብያተ ጽሕፈት መንግስትን ናይ እምነት ቦታታትን ከም ዝካየድ ኣነጺሩ። ኣቶ ሃይለ ስላሰ ኣብ መወዳእታ፣ ሓለዋን ቁጽጽርን ሃብቲ ገረብ ንሚኒስትሪ ሕርሻ፣ በዓል ስልጣን ኣግራብን እንስሳ ዘገዳምን ከምኡ እውን ንምምሕዳር ጥራይ ዝግደፍ ዕማም ስለ ዘይኮነ፣ ነፍሲ ወከፍ ዜጋን ትካልን ዕቱብ ኣቓልቦን ኣተሓሕዛን ክገብር ተላብዩ። ኣብ ንኡስ ዞባ ጊንዳዕ ብምኽንያት 20 ሰነ መዓልቲ ሰማእታት ንስድራ ስዉኣት ገንዘባዊ ሓገዝ ተበርኪቱ። ብመሰረት ዝበጽሓና ሓበሬታ፣ ብሰራሕተኛታት መንግስቲ ዝተዋጸ 288,000 ናቕፋ ን48 ስድራ ቤታት ንነፍሲ ወከፈን 6,000 ናቕፋ ተዓዲሉ። ምንባይ ስድራ ስዉኣት መንግስቲ ጥራይ ዝግደፍ ከም ዘይኮነ ብምግንዛብ፣ ሰራሕተኛታት ተወዲቦም ዘካየድዎ ንጥፈታት ሕልናዊ ዕረፍቲ ዝህብ ምዃኑ ዝጠቐሰ ኣካያዲ ስራሕ ምምሕዳር ንኡስ ዞባ ጊንዳዕ ኣቶ ይሓይሽ ገብረስላሰ፣ ኣብ ቀረባ ግዜ ኣባይቲ ስድራ ስዉኣት ንምጽጋን መደብ ከም ዘሎ ሓቢሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ናቕፋ ብህዝብን ሰራሕተኛታት መንግስትን ዝተዋጸአ 84,000 ናቕፋ ን14 ስድራ ስዉኣት ተመቓሪሑ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ ኢድሪስ ኣብ ዘስምዖ ቃል፣ ምሕጋዝ ስድራ ስዉኣት ሓላፍነት ናይ ነፍሲ ወከፍ ዜጋ ምዃኑ ብምዝኻር፣ እቲ መደብ ቀጻልነት ንክህልዎ ብዝለዓለ መልክዑ ክስራሓሉ ተላብዩ። ኣብ ንኡስ ዞባ ሓልሓል ብዝግበር ዘሎ ቀጻሊ ጎስጓሳትን ምክትታልን፣ ቁጽሪ ኣብ ትካል ጥዕና ዝሓርሳ ኣዴታት እናበረኸ ከም ዝመጸ ተገሊጹ። ሓላፊ ማእከል ጥዕና ሓልሓል ነርስ ሃሽም ሑመድ፣ ኣብ ውሽጢ ቀዳሞት ሓሙሽተ ኣዋርሕ ናይዚ ዓመት ክትትል ቅድሚ ሕርሲ ካብ ዝጀመራ 159 ኣዴታት፣ እተን 153 ናብታ ማእከል ጥዕና ከም ተገላገላ፣ ሽዱሽተ ድማ ንላዕለዋይ ሕክምና ናብ ሆስፒታል ከረን ከም እተላእካ ኣብሪሁ። ኣብታ ትካል ጥዕና ምክትታል ሕርስን ጥንስን፣ ናብዮት ህጻናት፣ ኣከባብያዊ ጥዕና፣ ኣገልግሎት ላቦራቶሪ፣ ምንጻር ሕማም ቲቢን ከምኡ እውን ካልእ ኣገልግሎታትን ይወሃብ። ሓልሓል ካብ ከረን ንሸነኽ ሰሜን ኣስታት 45 ኪሎ ሜትር ርሒቓ ትርከብ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ይቕጽል ኣሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ሰሜን ኮርያ ኪም ጆንግ ኡን ሃገሩ ከም ወናኒት ኒውክለሳዊ ኣጽዋር መጠን ግቡእ ቦታ ብምሓዝ ኣበርክቶ ክትገብር ከም ትደሊ ኣፍሊጡ። ፕረዚደንት ኪም ነዚ ዝገለጸ ካብ 20 ክሳብ 22 ሰነ ኣብ ዝተኻየደ ኣኼባ ማእከላይ ኮሚተ ናይቲ ስልጣን ሒዙ ዘሎ ሰልፊ ሰራሕተኛታት ሰሜን ኮርያ እዩ። ኒውክለሳዊ ዓቕሚ ሃገሩ ምዕባይን ምስፋሕን ነቲ ዘይግመትን ዝተሓላለኸን ዓለማዊ ጸጥታዊ ኩነታት ንምምካት እቲ እንኮን ቅኑዕን መንገዲ ከም ዝኾነ ፕረዚደንት ኪም ኣነጺሩ። ብዘይካዚ ኣሜሪካን ደቡብ ኮርያን ዝተወሃሃደ ኒውክለሳዊ ዓቕመን ብቐጻሊ ብምዕባይ ንጸጥታዊ ኩነታት ሓውሲ ደሴት ኮርያ ኣብ ሓደጋ የእትዎ ከም ዘለዋ ብትሪ ወቒሱ። ኒውክለሳዊ መደባታ ንግዳማዊ ተጻብኦ ብሓፈሻ ካብ ኣሜሪካን ደቡብ ኮርያን ክመጻ ንዝኽእል ወተሃደራዊ ስግኣት ድማ ብፍላይ ንምምካት ወሳኒ ተራ ከም ዘለዎ እያ ሰሜን ኮርያ ትገልጽ። ካብ 2006 ክሳብ 2017 ሽዱሽተ ኒውክለሳዊ ፈተነታት ዘካየደት ሰሜን ኮርያ ኣገዳሲ ምስ ዝኸውን ተወሳኺ ኒውክለሳዊ ፈተነታት ከተካይድ ከም እትኽእል እያ ከተጠንቅቕ ጸኒሓ። ህንድን ቻይናን ትማሊ 22 ሰነ ኣብ ምምዕባል ክልታዊ ዝምድናታት ዘተኮረ ሰፊሕ ዝርርብ ኣካይደን። እዚ ዝተገልጸ ሚኒስተር ጉዳያት ወጻኢ ቻይና ዋንግ ዪ ኣማኻሪ ሃገራዊ ድሕነት ህንዲ ኣጂት ዶቫልን ጎኒ ጎኒ እቲ ኣብ ከተማ ኒው ደልሂ ህንዲ ዝተቓንዐ መበል 16 ኣኼባ ኣማኸርቲ ሃገራዊ ድሕነት ኣባል ሃገራት ብሪክስ ኣብ ዘካየዶ ርክብ እዩ። ክልቲኦም ወገናት ኣብ ዝምድና ሃገራቶም ንዝተራእየ ምዕባለታትን ዶባዊ ወጥሪ ብሰላማዊ መገዲ ንምፍታሕ ንዝግበር ዘሎ ጻዕርታትን ገምጊሞም። ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ዝሃቦ መግለጺ፣ ኣብ መንጎ ሃገሩን ህንድን ተቋሪጹ ዘሎ ናይ ዘተ መድረኻት ዳግማይ ክጅምር፣ ከምኡ እውን ኣብ ጽላታት ንግዲ፣ ፋይናንስ፣ ሕግን ካልኦት መዳያትን ዝካየድ ምትሕብባር ክሰፍሕ ጸዊዑ። ብዘይካዚ ክልቲአን ሃገራት ንረብሓታት ሓድሕደን ከኽብራን ተኣፈፍቲ ጉዳያት ብጥንቃቐ ክሕዛን ኣተሓሳሲቡ። መራሕቲ ህዝባዊት ሪፓብሊክ ቻይናን ህንድን ኣብ ወርሒ ጥቅምቲ 2024 ኣብ ዘካየድዎ ርክብ፣ ኣብ መንጎ ሃገራቶም ዘሎ ዶባዊ ምስሓብ ንምፍታሕ ከም እተረዳድኡ ዝዝከር እዩ። ሩስያ ኒውክለሳዊ ኣጽዋር ዝስከማ ስትራቴጂያውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ባረንትስ ኣብሪራ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ እተን ደብደብቲ ነፈርቲ ብናይ ኲናት ነፈርቲ ተዓጂበን ንልዕሊ 16 ሰዓታት ከም ዝበረራን ኣብ እዋን በረራ ነዳዲ ናይ ምምላእ ልምምድ ከም ዘካየዳን ሓቢሩ። እቲ በረራ ብመሰረት ኣህጉራዊ ሕግታት ከም እተኻየደን ንካልኦት ሃገራት ብኣሉታ ከም ዘይጸሉን እቲ ሚኒስትሪ ብተወሳኺ ኣነጺሩ። ሩስያ ኣብ ክሊ ኣየር ኣርክቲካዊ ውቅያኖስ፣ ኣትላንቲካዊ ውቅያኖስ፣ ሰላማዊ ውቅያኖስ፣ ጸሊም ባሕርን ባሕሪ ባልቲክን ተመሳሳሊ በረራታት ከተካይድ ምጽንሓ ጸብጻባት የረድኡ። ሩስያ ጥራይ ዘይኮነት ኣሜሪካ ትርከበን ካልኦት ሃገራት እውን ተመሳሳሊ በረራታት ከም ዘካየዳ ይጥቀስ። መንግስቲ ካናዳ ኒውክለሳዊ ጸዓት ሃገሩ ንምዕባይ ዝዓለመ ሓድሽ ስትራቴጂ ከም ዘውጽእ ብ22 ሰነ ብወግዒ ኣፍሊጡ። እዚ ብሚኒስተር ጸዓትን ባህርያዊ ጸጋታትን ቲም ሆጅሰን ዝወጸ መደብ፣ ኣብ ውሽጢ 15 ዓመታት ክሳብ 10 ዓበይቲ ኒውክለሳዊ መመንጨዊ መደበራት ንምህናጽ ዝዓለመ እዩ። ክልተ ካብቶም መመንጨዊታት ክሳብ 2030፣ ዝተረፉ ድማ ክሳብ 2040 ክህነጹ መደብ ተታሒዙ ኣሎ። እቲ መደብ ልዕሊ 100 ቢልዮን ዶላር ወጻኢታት ክሓትት ከም ዝኽእል ተኣሚቱ ኣሎ። ኣብዚ እዋን እዚ ኒውክለሳዊ ጸዓት ኣስታት 13 ሚእታዊት ካብ ቀረብ ሓይሊ ኤሌክትሪክ ካናዳ ከም ዝሽፍን ጸብጻባት ይሕብሩ። ማሊ፣ ኒጀርን ቡርኪና ፋሶን ዞባዊ ጸጥታ ንምውሓስ ምትሕግጋዝን ከስፍሓ ተረዳዲአን። ሰለስቲአን ሃገራት ኣብዚ ምርድዳእ ዝበጽሓ ኣብ ዝሓለፈ ሰሙን ኣብ ኒጀር ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራ ድሕሪ ምውራዱ እዩ። እቲ መጥቃዕቲ ኢድ ግዳማውያን ሓይልታት ከም ዝነበሮ ዝገለጻ እተን ሃገራት፣ ክፍጸም ዝኽእል ተወሳኺ መጥቃዕቲ ንምምካት ወተሃደራውን ጸጥታውን ጥምረተን ከም ዘሐይላ ነጺረን። ማሊ፣ ኒጀርን ቡርኪና ፋሶን ከም ኣካል እቲ ሓበራዊ ሓይሊ ንምቋም ኣብ 2023 ዝኸተምኦ ስምምዕ፣ ኣብ ዶባተን ልዕሊ 5000 ናይ ሓባር ሰራዊት ኣዋፊረን ከም ዘለዋ ጸብጻባት የረድኡ። ሰለስቲአን ሃገራት ኣብ መሬተን ዓስኪሩ ንዝነበረ ሰራዊት ፈረንሳ ብምውጻእ፣ ምስታ ሃገር ዝነበረን ጸጥታውን ወተሃደራውን ውዕላት ድሕሪ ምብታኽን፣ ኣብ ልዕሊአን ዝካየድ ግዳማዊ ተጻብኦታት ከም ዝወሰኸ እዩ ዝግለጽ። ፈረንሳ ንልኡላውነተን ዝጻባእ ስለያዊ ንጥፈታት ከም እተካይድ እተን ሃገራት ብተደጋጋሚ ክኸሳ ጸኒሐን ኣለዋ። ብርክት ዝበላ ኣባላት ኔቶ ዝተሳተፍኦ፣ ይቕሬታ፣ ብርክት ዝበላ ኣባላት ኔቶ ዝሳተፍኦ ዘሎ ሓበራዊ ወተሃደራዊ ልምምድ ኣብ ሊትዌንያ ይካየድ ኣሎ። ኣብዚ ኣሜሪካን ጀርመንን ዝርከበን ኣባላት ኪዳን ዘካየዶ ዘለዋ ልምምድ ልዕሊ 5,000 ወተሃደራትን ኣስታት 500 ነፈርትን ታንክታትን ይሳተፉ ምህላዎም ተገሊጹ። ዕላማ እዚ ክሳብ መወዳእታ ናይዚ ወርሒ ዝቕጽል ልምምድ ወተሃደራዊ ዓቕሚ ኣባላት ንምምዛን ምዃኑ እኳ ይግለጽ እንተሎ፣ ኣብ ልዕሊ ሩስያ ጸቕጢ ንምፍጣር ክኸውን ከም ዝኽእል ግን ተንተንቲ ይእምቱ። ኔቶ ኣብ ምብራቕ ኤውሮጳ ንዝርከባ ኣባላቱ ብሓፈሻ፣ ምስ ሩስያ ንዝዳወባ ድማ ብፍላይ ከዕጥቕ ምጽንሑ ዝፍለጥ እዩ። እቲ ስጉምቲ፣ እቲ ኪዳን ኣብ ምብራቕ ኤውሮጳ ንዘካይዶ ዘሎ ምስፍሕፋሕ ንምስልሳል ዝሕግዝ ምዃኑ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ሩስያ ምንቅስቓስ ኔቶ ከም ዝከታተላ ዝገለጸተን ኒውክለሳዊ ኣጽዋር ዝዋደደለን ስትራቴጂያውያን ደብደብቲ ነፈርቲ ብክሊ ኣየር ባሕሪ ኣርክቲክ ከም ዘብረረት ገሊጻ። እቲ ናይ በረራ ስጉምቲ ነቲ ኪዳን መልእኽቲ ከም ዘመሓላልፍ ሚኒስትሪ ምክልኻል ሩስያ ሓቢሩ ኣሎ። ኣብ ኣህጉር ኤውሮጳ ኣብ ዝሓለፈ ኣርባዕተ ዓመታት ምስ ክቱር ዋዒ ብዝተኣሳሰር ጥዕናዊ ጸገማት ልዕሊ 200,000 ሰባት መይቶም ዝብል ግምታት ከም ዘሎ መጽናዕታዊ ጸብጻባት ኣሚቶም። ብዘይካዚ በቲ ክስተት ልዕሊ 160 ቢልዮን ዶላር ዝግመት ቁጠባዊ ክሳራታት ከም ዝወረደ እቶም ጸብጻባት ብተወሳኺ ኣረዲኦም። ፈረንሳ፣ ስጳኛ፣ ኢጣልያ፣ ፖርቱጋልን ግሪኽን በቲ ሓደጋ ሕልፊ ካልኦት ከም ተሃስያ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ኣብዚ እዋን እዚ ኣብ ሰፊሕ ከባቢታት ኤውሮጳ ተኸሲቱ ብዘሎ ክቱር ዋዒ ሰብኣዊ ክሳራታት ክወርድ ከም ዝጀመረ ተቓሊሑ። ኣብ ገለ ክፋላት ፈረንሳን ስጳኛን መጠን ዋዒ 45 ዲግሪ ሴንቲግሬድ በጺሑ ከም ዘሎ ዝጠቐሱ ጸብጻባት፣ ብሰንኩ እተን ሃገራት ዝለዓለ ናይ መጠንቀቕታ ኣዋጅ ኣመሓላሊፈን ከም ዘለዋ ኣፍሊጦም። በቲ ዋዒ ኣብ ፈረንሳ ብውሕዱ ሓሙሽተ ሰባት ከም ዝሞቱ ዝገለጹ ተዓዘብቲ፣ ሓደጋታት ባርዕ ክኽሰት ጀሚሩ ከም ዘሎ ሓቢሮም። ኣብዚ ዓመት እዚ ተርእዮታት ኤል ኒኖ ክኽሰት ከም ዝኽእል ውድብ ሕቡራት ሃገራት ኣቐዲሙ ምጥንቃቑ ዝዝከር እዩ። ኤል ኒኖ ኣብ 2023 ከምኡ ድማ 2024 ኣብ ሰፊሕ ክፋል ዓለምና ኣጋጢሙ ምንባሩ ጸብጻባት የረድኡ። ህንዲ ኣብዚ ሒዝናዮ ዘለና ወርሒ ሰነ ካብ ሩስያ ዝሸመተቶ መጠን ነዳዲ ምስቲ ናይ ቅድሚ ወርሒ ክነጻጸር እንከሎ በስታት 40 ሚእታዊት ከም ዝዓበየ ተገሊጹ። በዚ መሰረት ኣብ ወርሒ ግንቦት መዓልታዊ ኣስታት 1.9 ሚልዮን በርሚል ትዕድግ ዝነበረት ህንዲ ኣብዚ ወርሒ እዚ ነቲ ኣሃዝ ናብ 2.66 ሚልዮን በርሚል ክብ ኣቢላቶ ኣላ። ሚኒስትሪ ጸዓት ህንዲ እቲ መጠን ካብ ዝመጽእ ወርሓት ሓምለን ነሓሰን እውን መሊሱ ክውስኽ ምዃኑ ሓቢሩ። ዝዓበየ ጠለብ ነዳዲኣ ካብ ዞባ ማእከላይ ምብራቕ ተማልእ ዝጸንሐት ህንዲ፣ ኣብቲ ዞባ ድሕሪ ዝተኸስተ ጸጥታውን ወተሃደራውን ቅልውላው ሕጽረት ንምምላእ ጠመተኣ ናብ ካልኦት ሃገራት ከም ዝገበረት ይግለጽ። ከም ኣካል ናይዚ ህንዲ ኣብ ዝሓለፈ ቀረባ ሳምንታት ኣብ መዳይ ጸዓት ዘተኮረ ስምምዕ ምስ ቬኔዙዌላ ከም ዝኸተመት ዝዝከር እዩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ዓዲ ቀይሕ መደብ ንኡስ ርቡሕ ቃጽዖ ንምስፋሕ ይስራሕ ከም ዘሎ ክኢላታት ገሊጾም። 20 ሰነ መዓልቲ ሰማእታት ኤርትራ ኣብ ዝተፈላለያ ሃገራት ብልዑል ሓበንን ክብርን ተዘኪራ። ኣብ መደበር ፈልሲ ዒላ በርዒድ መደባት ምግራብ ንምዕዋት እኹል ፈልስታት ከም ተዳለወ ተሓቢሩ። ኣብ ዜናታት ወጻኢ፣ ሰሜን ኮርያ ከም ወናኒት ኒውክሌሳዊ ኣጽዋር መጠን ግቡእ ቦታ ብምሓዝ ኣበርክቶ ክትገብር ከም ትደሊ ኣፍሊጣ። ህንድን ቻይናን ኣብ ምምዕባል ክልታዊ ዝምድናታት ዘተኮረ ሰፊሕ ዝርርብ ኣካይደን። ሩስያ ኒውክሌሳዊ ኣጽዋር ዝስከማ ስትራቴጂያውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ባረንትስ ኣብሪራ። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሲትኮም ዳዝማም ስዒባ ክትቀርብ እያ። ብወገነይ ግን ሰላም።